ሮቢተይ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ዳኒ። እንኳዕ ደሓን ጸናሕኩም ተወዳደርቲ። ምጅንጃን ኣይፍቀድን። ኣይፍቀድን። ብትክክል። ምቑባይም ኣይከኣልን። ምቑባይ እውን ኣይከኣልን። ዘይናትካ ምስራሕ እውን ኣይከኣልን። ይስራሕ እባ። ናይ ሰብ ዶ ፎቓት እንዴ ቡምባ ንሰርሕ ኣለና። ማይ ንማይ የትርፍካ ተባሂልካ ተረጊምካ። እሞ ልዕሊ ሰብ የሕድርካ ኣለኩኒ እዩ። ራብዓይ ፈቕዲ። የቕኔልና ክቡራንን ክቡራትን ተኸታተልቲ እዚ መደብ እዚ። ናብተን ዝተረፋ ሕቶታት ክንኣቱ ኢና። ብመን ኢኹም ክጅምር? ብቐሺ። ሕራይ፣ ማይክሮፎን ኣብ ኢድካ እያ ዘላ፣ ቀሺ ሃፍቱ። እሺ፣ ሙለረይ። ድምፂ ትሰምዕ ዶ? ወይለ፣ እንታይ ድዩ ደኣ ስርሐይ? ብጣዕሚ ጽቡቕ። ኣብታ ናይ ድምፃውያን መጀመርያ መኽፈቲት ዘላ ጭራዋጣ። መፍርሒት። ኣብታ ናይ ድምፃውያን ፕሮግራም ክጅምር ከሎ ዘላ መኽፈቲት። ዲ፣ ዲ፣ ዳ፣ ዲ፣ ዳ፣ ዲ፣ ደ፣ ዲ፣ ዳ፣ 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 ደ፣ ደ። እዚ ጭራዋጣ እዚ ዝፃወት በዓል ሞያ ጭራ ሙዚቀኛ መን ይበሃል? ገብረ ጻድቕ ወልደ ዮሃንስ። ገብረ ጻድቕ ወልደ ዮሃንስ ኣይኮነን፣ ኣይተመለሰን። ኣብዛ ጭራ እዚኣ ዝፃወት ወልደ ኪዳን ዝበሃል ጭራ ተፃዋቲ። ያው ነፀላ መንደቕ እዩ፣ ክልቲኦም ወልደ ወልደ። ክቕጽል ዶ? እሺ። እንዴት ዋላችሁ እንግዳ ኢና ካብ ማእኸል ትግራይ ዝመጻና ኢሉ ዝደርፍ ድምፃዊ መን እዩ? ፍስሃ ገበል። ፍስሃ ገበል ብትኽክል ተመሊሰ ኣሎ። ጣቕዒት ኣይስምዕንን ዘሎ። ጣቕዒት፣ ጣቕዒት፣ ጣቕዒት። ኪነ ጥበብ እንትለዓል ተሎስ ሞራል ስለ ዝደልስ ነዞም ሰባት ሞራል ኣይተጉድለዮም። ኮነ ኢልካ እንዲኻ ኣስዒርካና። ከከብድቱ ንዓና። ቀጽል። ክቕጽል እየ። ናይ ክፍሊ ባህሊ ህወሓት ናይ መጀመርያ ቦስ ጊታር ተጻዋታይ መን ይበሃል? ሙሉ ማንጅስ። ሙሉ ማንጅስ ናይ መጀመርያ ኣይኮነን። ናይ ደሓር ጊታሪስት እዩ፣ ሊድ ጊታር ተጻዋታይ እዩ። ኣስገዶም ተወልደ። ቦክስ ጊታር ተጻዋታይ። ቦክስ ክራር እኳ ወደይ ዘይትብለኒ። ቦክስ ጊታር ቦምባርሌ ደ ክብለካ ደሊኻ? ኣነ ይፈልጦን። ትፍትንዋ ዲኹም ወይስ ናይ ባዕልኹም ሕቶ ክንሓተኩም? ግን ገረ ጻድቕ እዩ ሕዚ እውን። ናይ መጀመርያ ናይ ክፍሊ ባህሊ ህወሓት ቦክስ ጊታር ተጻዋታይ ተወልደ መስፍን ወይ ድማ ተወልደ ጅቡቲ ዝበሃል ድምፃዊ እውን እዩ። ጎበዛይ ሓበን ህዝቢ ጎበዛይ። ኣንበሳ ቆልዓ ትግራይ። ዳዳዳዳን። ትሕቶ እኮ ንኣና እዩ። ናይ 68 ንዓና፣ ናይ 83 ንዕኦም። ይተሓዘልና ነጥብና። ድምፃዊ መን ይበሃል? ብርሃነ ታረቀ። ደራሲ ዜማን ግጥምን ናይዛ ደርፊ እዚኣ መን እዩ? ዜማን ግጥምን ማለት ብርሃነ እውን ዜማን ግጥምን ዝሰርሕ ነይሩ እንዲ ግን። ካብቶም ዝሰርሑ ነይሩ ማለት ስራፌል እውን ነይሩ እዩ፣ ጠርጣሮ ነይሩ እዩ፣ እያሱ በርሀ ነይሩ እዩ። ካብዚኣቶም ዝሰርሕ ነይሩ። ጎበዛይ ሓበን ህዝቢ ጎበዛይ ዜማን ግጥምን ደራሲኣ መን ይበሃል? እያሱ በርሀ። ብትኽክል ተመሊሰሎ፣ እያሱ በርሀ እዩ። ናብ ቅጽበታዊ መልሲ ክኣቱ እየ። ቅጽበታዊ መልሲ ክኣቱ እየ። ቅጽበታዊ ማለት? መበል 17 ሕቶና ማለት እዩ። ነቲ ዋሕዚ ብረታዊ ተጋድሎ ጉዕዞ 17 ዓመት ንምዝካር 17 ሕቶ እየን ተሰናዲአን እሞ፣ እዛ መበል 17 ሕቶ ሕጂ ክሓተኩም እየ። ተዳልዮም ድዮም? ኣንጉዕ ተቓላሳይ ሓይሊ ሞተር ዝደርፍ መን ይበሃል? ኣበበ ኣርኣያ። ኣበበ ኣርኣያ። ኣበበ መርኣያ ይበሃል። ኣስገዶም ተወልደ ቁሩብ ድንግጽግጽ ኢሉ ይመስለኒ። እቶም ዝፈልጦም ሕቶታት እውን ምምላስ ኣብዮም ኣለዉ። ክቡራንን ክቡራትን፣ ብኣይ ወገን ዝነበረ ሕቶታት ወዲአ ኣለኹ። ዳንኤል ነጋሽ ናብ መድረኽ መጺኻ ትቅበለኒ ይሓትት። የቐንየለይ ሮሚተይ። መዘናግዕትን መምሀርትን ሕቶታት መልስን፣ ሕቶን መልስን ውድድር ነይሩ። ኤጀንሲ መራኸብቲ ሓፋሽ ትግራይ ምስ ኣሊዝ ኢቨንትስ ብምትሕብባር ዝዳለወልኩም መደብ ሕቶን መልስን ውድድር። መበል 45 ዓመት ለካቲት 11 ምፍላም ብረታዊ ቃልሲ ህዝቢ ትግራይን ህወሓትን ምኽንያት ብምግባር ዝቐርብ ዘሎ ሕቶን መልስን ውድድር እዩ። ኣብ መወዳእታ ሰለስተ ሕቶ ብዘይ ምምላስ ቀዳማይ ወፂኹም ተሰናቢትኩም ኣለኹም። እወ፣ ስለዚ የቐንየልና፣ ኣዚና ነመስግን። ናብ ቀጻሊ ዙርያ ብምሕላፍ ድማ ብፍላይ ኣብ ዘን ሰለስተ ሕቶታት ብምምላስ ዝነበረኩም ልዑል ተሳትፎን ጸብለልታን እንኳዕ ደስ በለኩም ክንብል ንፈቱ። ናብ ዝቕጽል ሓሊፍኩም ኣለኹም። የቐንየልና። ትካላት እቲ ምህርታትኩምን ግልጋሎትኩም ብምፍላጥ ኣብ ጎኒ እዚ ውድድር ኮይንኩም ታሪኽ ናብ ቀጻሊ ትውልዲ ንኽመሓላለፍ ናይ ባዕልኹም ግደ ክተበርክቱ በዚ ኣጋጣሚ ክንጽውዕ ንፈቱ። መበል 45 ዓመት ልደት ህዝባዊ ወያነ ሓርነት ትግራይ ለካቲት 11 ንምኽባር ልዑል ምሽብሻብ ኣብ ዝግበረሉ ዘሎ ወቕቲ ኮይና፣ ታሪኽ ህዝቢ ትግራይ ንምስናድን ዘኽእሉ ዝተፈላለዩ ከየንትን ስነ ጥበባውያንን ናብዚ ናብ መድረኽ ዓዲምና ክነካይዶ ዝጸንሕና ውድድር ሕቶን መልስን ሕላገት ክቕጽል እዩ። ሓቢርኩምና ኩኑ። እንኳዕ ኣብጽሐ።